በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ጠና ሀበለይ ከመት ሆኑ እዚ ድምፅ እዚ ትሰምዑ ዘለኹም እዚ ምስሊ እዚ ትርእዩ ዘለኹም ህዝበ ክርስቲያን ሰላም እግዚአብሔር ኣብዘ ዘለናዮ ምስ ኩላትና ይኹን። እዚ ታቦር ቲዩብ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን መንፈሳዊ ናይ ዩቲዩብ ቻናል እዩ። ኣብዚ ታቦር ቲዩብ ዝቐርቡ መንፈሳዊ መደባት እዞም ዝስእቡ ይመስሉ። ቀዳማይ መደብ ስብከት ቅዱስ ዳዊት ከም ዝበለ ሰብስ እንዘ ክብሩ እቱ ኢኣይመረ ክብሩ ወኮነ ከመ እንስሳ ወተመሰሎሙ ዘኣልቦሙ ልብ ኢሉ ሰብ ክቡር ፍጥረት ኢሉ ግን ክብረቱ ኣይፈለጠን ከም እንስሳ ኮነ ካምቲ ልብ ዘይብሎም ዘየስተውዕሉ ከምኣቶም ኮነ ወዲ ሰብ ኢሉ። ካልኣይ ነገረ እግዚኣብሔር ዝንገረሉ ናይ ኣዴና ናይ ቅድስ ድንግል ማርያም ረድኤትን ኣማላድነትን ናይ ቅዱሳን እግዚኣብሔር ናይ ቅዱሳን መላእክት ነቢያት ሐዋርያት ጻድቃን ሰማዕታት ረድኤትን ገድልን ተኣምራትን ዝንገረሉ መደብ ስንክሳር እዩ። ኣብዚ ወርሒ ጉንበት ዕለት ሓደ ወላዲተ ኣምላክ ቅድስ ድንግል ማርያም ተወልደት። ስምቲ ክቡር ኣቦኣ እያቄም ስምቲ ኣኽብርቲ ኣድያ ኸዓ ሃና ይበሃሉ። ሃና እውን ብስርዓት ኣብያን ኣካለ መጠን ምስ በፅሐት ካብ ቤተ መንግስት ካብ ወገን ይሁዳ ዝተወልደ ክቡር እያቄም ዝበሃል ሰብ ኣምርዓውዋ። ሳልሳይ ዝቐርብ መደብ ብሰለስቱ ደቂቅ ዝፍለጥ ናይ ህፃናት መደብ ታሪክ ብኣቦይ ተርቪኖስ እዩ። ኣቦኡ ኤጲፋኒዮስ ኣዲኡ ድማ ቶና ትበሃል። እዞም ቅዱሳን ንእግዚኣብሔር ዘኽፍሩ ንእግዚኣብሔር ዝፈቱ ንእግዚኣብሔር ዝእዘዙ ኣዝኦም በዓል ፀጋ ሃብታማት እዮም ዝነበሩ እዞም ደቂ እዩ። ራባይ ዝቐርበልና መደብ መንፈሳዊ ስነ ጽሑፍ ከምኡ ድማ ተረኻ እዩ። እንዳኳኳኹ ኣይረኸብኩን ኣይትብል ጥራሕ ንስኻ ዝለመንካ እዮ ትፅብዮ ዘለኻን ንስኻ ትፈትዎ ዘይኮነስ እግዚኣብሔር ዝፈትወልካ ይኹን። ናብ እግዚኣብሔር ዝተዘርግሐ ኢድ ፍፂሙ ጥራዩ ኣይምልለስን እዩ። ሓሙሻይ መወዳእታት ዝቐርብ መደብ እዋናዊ ዝኾኑ ናይ ኦርቶዶክስ ተዋህዶ ቤተ ክርስቲያን መንፈሳዊ መዝሙራት እዩ። መርከበይ ተፅልለኒ ማዕበላት ተሳግረኒ ፀጥታ ሰላም ሂብካኒ ካብ ሕጂ እስመን የፍርሃኒ። ኣብ ቀፃሊ እግዚኣብሔር እንተፈቒድዎ ብሂወት እንተደኣ ሃሊና ክነቕርቦም ሓሲብና ዘለና መደባት እዞም ምስሰብ ይመስሉ። እቲ ኣብ ሰሙን ሓደ ግዜ ዝቐርብ ዝነበረ መደብ ስንክሳር ኣብ ሰሙን ክልተ ግዜ ክንገብሮ ኢና። ከምኡን ብግእዝ ዕለት ሓደ ዕለት ሰለስተ ዕለት እስራን ሓደን ንኣዴና ናይ ቅድስ ማርያም ተኣምር ተኣምረ ማርያም ክንገረና እዩ። እዛ ሓሰብናዮ ኩሉ እግዚኣብሔር ከፈፀመና ወትሩ ኣብቲ ዝገብርዎ ጸሎት ዘክሩና። ኣብዚ ታቦር ቲዩብ ዝመሓላለፍ ኣገልግሎት ዘለኩም ሓሳብ ርእቶ ህቶ ክትሰዱልና ብትሕትና ንሓትት። እቲ ትሰድዎ ዘለኹም ርእቶታት ሓሳባት ኩሉ ንኣና ሓናፂኡ ከየመስገና ኣይናሃልፍን ኢና። ከምኡን እዚ ኣገልግሎት እዚ ዘይበፅሖም ክበፅሕ ንዘይሰምዑ ክሰምዑ ሼር ብምግባር ብተወሳኹን ሰብስክራይብ ብምግባር እዛ ናይ ደውል ምልክት ብምጥዋቅ እዚ ኣገልግሎት እዚ ክሰፍሕ ደገፍኩም ሓገዝኩም ኣይፈልየና። እግዚኣብሔር ኣምላኽ ኣገልግሎትና ንፍረ ንቅድስና ንበረከት ይግበረልና። ስብሓት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር አሜን።